ብፋሽስታውያንን ወረርትን ሓይልታት ኣብ ትግራይ ዝርከባ ትካላት ጥዕና ልዕሊ 80 ሚእታዊ ብምዕናውን ግልጋሎት ጥዕና ኣዴታትን ህፃናትን ኣብ ትግራይ ኣብ ሓደጋ ምውዳቑ መረዳእታ ቢሮ ሓለዋ ጥዕና ትግራይ የረድም ብሰንኪ እዚ ድማ ኣብ 212 ዓ.ም ካብ 1186 ኣዴታት ጥራሕ ብወሊድ ሞታ ከም ዝነበራ ዝገለፀ መፅናዕቲ ቢሮ ሓለዋ ጥዕና ትግራይ ሕዚ ግና ኣወሃህባ ግልጋሎት ክትትል ቅድመን ድሕረን ወሊድ ኣዝዩ ከም ዝነከየን ሞታ ኣዴታትን ህፃናትን ብዕፅፊ ይውስኽ ከም ዘሎን ኣብ መደብ ማዕዳ ሓኻይም ፃኒሒ ዝገበሩ ኣብ ዓይደር ኮምፕረሄንሲቭ ስፔሻላይዝድ ሆስፒታል ስፔሻሊስት ሕክምና ማህፀንን ጥንስን ዶክተር ይትባረክ ታደሰ ገሊፆም ኣንተ ደ ሕዚ ብቲ ስታንዳርድ እኳ ተኸይድናስ 8 ግዜ ክትመፅ እኒአዋ ክትትል እዩ ዝበሃል 8 ግዜ ሕዚ ኣብ ሰዓት እዚ 8 ግዜ ሲቕረ እቲ ሓንቲ ግዜ ኳስ ንምምፃእ ብጣዕሚ ኣፀጋሚ ዝኾነሉ ግዜ እዩ ዘለና ያው ብጣዕሚ ኣብ ችግር ማለት ዘን ወላዳት ወይ ጥኑሳት ኣብ ችግር ቦታ ከም ዘለዋና ኣብ ችግር ግዜ ከም ዘለዋ ብጣዕሚ ይርድአካ እዩ ብሰንኪ ክባን ዕፅዋን ትካላት ጥዕና ብምዕናወንን ኣዴታት ኣብ ከባቢአን ግቡእ ክትትል ጥዕና ብዘይምርካብን ኣብ ገዛ እናወለዳ ንሞትን ረክስን ይቃልዓ ምህላውን ዶክተር ይትባረክ ታደሰን ዶክተር ብርሃን ኣማርን ኣብሪሆም መድሕንቲ ኣብ ውሽጢ ማህፀን ኮይኑ ማለት ደም እንዳፈሰሳ ሂወታ ክትስእን ተቃሪባ ናይ ምምፃእ ዕድል ልሙድ እዩ እዚ ኣብ መዓልቲ 3-4-5 ልሙድ እዩ ማለት ኣንሕና ከም ሓኻይም ኮንካ ብጣዕሚ እዩ ዘስክፈካ ብዙሓት ወደታት እኒዋ እየን ጥሜት ዘጥቀዐን ምስ ተተሓሒዙ ክብደት ምቕናስ ናይ ቆልዓ ናይ ባዕላውን ምቕናስ ወይ ዘይምውሳኽ ምልክታት እውን ይረአ እዮም እዚኣቶም ብተወሳኺ እውን ይብሉ እቶም ሰሞያ ጥዕና በቲ ኣጋጢሙ ዘሎ ዕፅዋን ክባን እኹልናውቲ ሕክምናን መድሓኒትን ብዘይምህላውም ኣገልግሎት ወሊድ ንምሃብ ከም ዝተፀገሙ ገሊፆም ቅድሚ ሕዚ እዚ እዩ ዝበለፀ እንዳበልና ኢና ካብ ዝሓሸ ኢና ንምርፅ ነይሩ ሕዚ ዝረኸብካ እዩ ንሱ እውን ተተረኺቡ ማለት እዩ ሕዚ ንኣብነት ላብራቶሪ ጭራሽ የለይ ናና ላብራቶሪ መሳርሒ መቐለስታል ዋላ ዋላ ዓይደር እቶም ርእጀታት የለውን ዋላ መሳርሒ ሃልዩ ርእጀታት የለውን ዋላ ናሽንቲ ምርመራ እታ ቀላል ማለት እዩ ንሳቶም ነገራት ዳርጋ የለውን ብቐሊሉ ክተድሕና ናኽኣልካ ግን መድሓኒት የለ ኢልካ ስኢልካ ህፃን ክትስእን ትኽእል ኣዶ ክትስእን ትኽእል ብቐሊሉ ማለት እዩ መብዛሕትኦም እዞም መድሓኒታት ኣብ ወሊድ ግዜ ኣብ ክትትል ግዜ ሕረ ወሊድ ዝጥቀሙ መድሓኒታት ኣለዉ ንሶም ሕዚ ንምርካቡ ብጣዕሚ ፀጋሚ እዩ ብሰንኪ ዕፅዋን ክባን ኣብ ኣዴታትን ህፃናትን ማሕበራዊ ቁጠባውን ስነ ልቦናውን ፅዕንቶ ይፈጥር ከም ዘለውን ገሊፆም ታዶ ኣልያ እንድሕር ጥዕና ዘይብሉ ቆልዓ ዝውለድ ኮይኑ ብካሊእ ኣባህላ ፍራይ ሓይሊ ይወድቕሎ ማለት እዩ ምንም ፃውራ ናይ ተዓዲ ይኮን ማለት እዩ ፃውራ ናይ ዝዓደ ዝኾነሉ ግዜ እቲ ዓዲ ኢኮኖሚ ምንም ክዕብዮ ይኽእል ማሓነቆ እዩ ንሱ እቲ ኣብ ትግራይ ኣጋጢሙ ዘሎ ሓደጋ ንምፍታሕ ኩሉ ክፋል ሕብረተሰብ ክተሓጋገዝ ከም ዝግባእ ድማ ዶክተር ይትባረኽን ዶክተር ብርሃንን ኣተሓሳሲቦም